ሰላም ኩብራ ተኸታተልትና ቅንያቱ ቅንያት ኣውደ ኣመትን ዒድን ብምዃኑ ንኩልኹም ተኸታተልትና ርሑስ በዓል ዒድ ኣልፈጥርን ዳግማይ ትንሳኤን ክኾነልኩም እንዳተመንና ንሎሚ እውን ከም ልሙድ ትማሊ ኣብ ፕሪምየር ሊግን ሊጋት ኤሮጳን ብዛዕባ ዝተካየዱ ግጥማት ክንትንትን ተዳሊና ኣለና። ክሳብ ፍፃመ ምሳና ክትፀንሑ ብክብርና ድም ከመይ ተርፊ ድማ ናብ መደብና ቅድሚ ምእታውና ንተኸታተልትና ርሑስ በዓል ክትብል ዕድል ክበካ ሩኽ ሰንበት ይምነ ከምቲ ዝገለፅካዮ እውን ቅንያት ኣውደ ኣመት ንክልትዩ ሃይማኖታትና ዝውክል ስለ ዝኾነ ርሑስ በዓል ዳግማይ ትንሳኤ ከምኡውን ርሑስ በዓል ዒድ ኣልፈጥር ንምነ ንኩሎም ተኸታተልትና ፅቡቅ ኣራይ ሞ ውድድር ፕሪምየር ሊግ ዓመት 2021 2022 ናብ ናይ መወዳእታ መድረኹ ኣብ ዘምራሓሉ ዘሎ እዋን ዘውዲ ቻምፒዮንነት ንምድፋእ ኣብ ሓያል ህልኽ ተፀሚደን ዝቐንያ ማንሲቲን ሊቨርፑልን ትማሊ ከም ዝተዓወታ ይፍለጥ። ፈለማ በታ መሪሕነታ ዝዓቀበ ሲቲ ክንፍልም ናብ ስቴድየም ኢላንድ ሮድ ተጓዒዛ ንኣገድ ዝተፃወታ ኬቨን ደብሮይና፣ በርናርዶ ሲልቫን ርያድ ማሃረዝን ኣዕሪፋ ዝሰነደቶ ገፊሕ ዓወት መሳጢ ምንቅስቃስ ፊል ፎደን ከምኡውን ሊድስ ዩናይትድ ናብ ታሕተዋይ ዲቪዝዮን እትምለሰሉ ሓደጋ ከመይ ትገልፆ? ካብ ሕጂ ንድሓር ከምቲ ብተደጋጋሚ ንገልፆ ዘለና እዩ ሲቲን ሊቨርፑልን እንተደኣ ተዓዊተን ኣርእስቲ ይኮነን ጥራይ ሓንቲ ኤን ነጥቢ ምስ ተጥፍእ ጥራይና ከም ዓብዪ መዛረቢ ኣርእስቲ ርኢና ይህን ምሂን ክንበሃለሉ ንኽእል ተዓወት ናይ ክልቲኤን ጋንታት ምስ ዘለዎን ዕምቆት ጋንታ ብግምት ትእቲኻ ወላ ውን ተሪፎን ንዘሎ ፀወታ ድሕርታ ክልቲኤን ንሓድሕደን 10 ንያዝያ ዘካየዳ ፀወታ ንኩሉ ተሪፎን ዘሎ ግጥማት ተዓዊተን ክውድኦ ከም ዝኽእላ ግምት ሂብንያ ነርና። ናይ ሲቲ ኣካይዳ ብዝሓለፉ ፀወታት እንድሕር ድኣ ንሪኦ ኣለና ኮይና ከዓ ከምኡ ዓይነት ኣንፈት ይህበካ እዩ። ምክንያቱ ንብራይተን 3 ብባዶ፣ ንዋትፎርድ 5 ብሓደ፣ ንሊድስ ከዓ 4 ብባዶ ስዒራት ኣላ። ኣብ ዝሓለፈ 3 ፀወታት ፕሪምየር ሊግ ሕጂ ኣብቲ ፀብለልታ ሸቶ ብሊቨርፑል ኣፀቢቓ ተበሊፃ ፀኒሓ ሞ ኣብዘን 3 ግጥማት ክተሕውዮ ብድ ዝፀንሐት ግን ነቲ ፀብለልታ ሸቶ ናብ ሓደ ጥራይ ኣውሪዳቶ ኣላ ካብ ሊቨርፑል ብሓንቲ እያ ትድሕር ማለት እዩ። ብዙሕ መክሰባት እናረክበት ክትከይድ ክኢላ ከም ዘላ ንሪኣ ኣለና። ኣብ ፀወታ እዚ ሊድስ ጌና ኣብ ፕሪምየር ሊግ ትፀንሓሉ ባይታ ስለዘየጣጥሐት ንሂወታ ትፃወት ዘላ ጋንታ ምዃና ርዲ እዩ። ቅልጣፈ ፀወታ እቲ ማርሴሎ ቤልሳ ሃኒፅዎ ዝኸደ ኣብ ኩዕሶ ዝተመስረተ ቅዲ ፀወታ ማርሽ ምፅ ኢሉ ውፅኢት ኣሰኒዩ ቀፂሉ ወይ ከም ዘለዎ ይቀፂሉ እቲ ቅዲ ፀወታ ጥራይ ካብቲ ማርሴሎ ቤልሳ ብተደጋጋሚ ብዝሕሸወታ ዝምዝገባ ዝነበረ ኣልዩ ነቲ ምክልኻል ኣደልዲልዎ ግን ከዓ ኣንፃር ማንቸስተር ሲቲ ቀዳሞት 45 ደቃይቅ ከምቲ ዝረኣናዮ ኣዝያ በዳሂት ጋንታ እያ ነራ። ሮድሪ ሴት ፒስስ እዩ ኣመዝጊቧታ ቀዳሚት ሸቶ፣ በዛ ሸቶ ጥራይ ሲቲ ሓደ ባዶ መሪሓ ወፅያ። ድሕሪ ዕረፍቲ ግን ተፃዋርነት ናይ ሊድስ ምስ ማህረምቲ ናይ ስትዋርት ዳላስ ኣብቲ ዳሕርዋይ መስመር ምክልኻላት ተኸፊቱ ኣከ ጀሱስ ፈርናንዲኒዮ 3 ሸወታት ክውስኩ ርኢናዮ ማለት እዩ። ናይ ፊልፎደን ከምቲ ዝገለፅካዮ 2 ቀረባት ንሸቶ ዝርከቦ ኣዝዩ ዓብዪ ኣበርክቶ ኣካይዱ ብፀወታ እዚ ግን ኢሉ ኢሉ ኣብዚ ፀወታ ጓርዲዮላ ዓይነት ወሰንቲ ተፃወቱ ኣዕሪፉ ነቲ ኣብ ማእከላይ ሰሙን ኣብ ከተማ ማድሪድ ዝፅበዮ ዘሎ ወሳኒ ናይ ካልኣይ እግሪ ናይ ፍርቂ ፍፃሜ ፀወታ ይዳልወሉ ኢኻ ትጥምጥ። በዚ ከዓ ኬቨን ደብሮይና ተስዓደቕ ምዕራፉ ርያድ ማሕረዝ እውን እቲ ሲቲ ምሕላፋ ኣረጋጊፃ ክትህሉ ዝግበኣ 3 ሸወታ ዝባኸነላት ማእከላይ ሰሙን ሙሉእ ብምሉእ ክዕርፍ ርኢና ኣለና። ነዚ ንምክሓስ ከዓ ኣብ ሳንቲያጎ በርናቤዮ እቲ ዝለዓለ ተራ ክፃወት ዝፅበዮ ንሱ እዩ። ሲልቫ እውን ኣብ 80 ደቂቃ ስማው ድኾነ 10 ደቂቃ ተፃዊቱ ካንሲሎ ተመሊሱሎ ፀገማይ መስመር ምክልኻል። ስለዚ ሲቲ ዝሓሸት ጋንታ ክትከውን ትፅበያቲ ኣብ ከተማ ማድሪድ ተካይደ ፀወታ ማለት እዩ። እዚ ግን ማድሪድ ከዓ ሻምፒዮን ላሊጋ ኮይና ትፅበያ ስለ ዘላ ብዳህነቱ ከቢድ ከም ዝኸውን ዘየማት እዩ። ስለዚ ሲቲ ኣብ ዝሓለፈ ፀወታት ወላ እውን ክልቲኤን እናተዓወታ ኣብ ዝኸዳሉ ዘለዋ ምስ ሊቨርፑል ነቲ ፀብለልታ ሸቶ ከዓ ናብ ረብሓኣ ክጥምዝዞ ምፅናሓ እቲ ረብሓኣ ድርብ ይኸውን ኣሎ። ናይ ሓንቲ ነጥቢ ላታ ከይዚ እንድሕርታ እዚ ሊግ ብማዕሪ ነጥቢ ክውድኦ ክኢለን እቲ ፀብለልታ ሸቶ ወሳኒ ክኸውን ስለ ዝኽእል ማለት እዩ። ስለዚ እቲ ዓወት ትፅብሀ እዩ ካብ ሲቲ ክሳብ ነጥቢ ዘየጥፋ ናይ ክልቲኤን ጋንታት ከምዝክገልፀልካ ዝፀናሕኩ ኣርእስቲ ጌርካ ብገዚፉ ክትዛረበሉ ትኽእል ኣሎ ኢልካ ክትገልፆ ኣይካለን። ኣራይ ሊቨርፑል እውን ኣቐዲማ ናብታ ኣብ ብሉፅ ኣቃውማ ዝቐነየት ኒውካስትል ተዋዒዛ ብፀቢብ ሓደ ባዶ ምዕዋታ ይፍለጥ። ኣብ ከምዚ ዓይነት ወጣር ህሞት የርገን ክሎብ ንሓሙሽተ ካብቶም ዳርጋ ብቑዋምነት ከሰልፎም ዝቐነየ ወሰንቲ ተፃወቱ
ንሙሐመድ ሳላህ ወሲካ ማለቴ ኮፋ ቢሉ ክጻወት ሙሳኑ ንሓደጋ ከምቅላዕ ዝውሰዶ ኣይኮነን ወይስ ኣብ ዕምቆት ጋንቱ ዘለዎ ልዑል ርእሰ ምትእምማን ንምንፅብራቕ እዩ ክልቲ እዩ መጀመርያ ሓደጋ ማለሲ ካብታ ኣብ ማእከላይ ሰሙን ኣንፃር ቪያርያል ዝገጠመት ቀዳመይቲ ጋንታ ኢልካ ተሓስባ ንስ እያ ምክንያቱ እቲ ወሳንነት ናይ ፍርቂ ፍፃሜ ሻምፒዮንስ ሊግ ኣብ ግምት ብምእታው ካብዛ ጋንታ እዚኣ እቲ ዝገበሮ ለውጢ ኣዝዩ ዝተፈለየ እዩ ሓሙሽተ ተፃወቲ ክቅይር ኢና ግን ኣብቲ ናይ ፕሪምየር ሊግ ፀወታት እንድሕር ዳኣ ንሪኦ ኣለና ኮይና ኣብ ምክልኻል ጆኤል ማቲፕ እዩ ዘፃወት ዘሎ ኣብቲ ናይ ሻምፒዮንስ ሊግ ፀወታት ከዓ ኮናተ የሰልፍ ኣሎ ስለዚ ማቲፕ ኣብቲ ናይ ፕሪምየር ሊግ ንጥፈታት ኣብ ጎኒ ቫንዳይክ ካይዶ ብዘሎ ፀወታት ዳርጋ ከም ተቀያሩ እውን ክትሓስቦ ኣይከኣልኒ ኣብ የማናይ መስመር ምክልኻል ንትረት ኣሌክሳንደር ኣርኖድ ኣልዩ ንጎሜዝ ኣሰሊፎ ኣሌክሳንደር ኣብዛ ጋንታ እዚኣ እቲ ምክልኻል ጥራይ ዘይኮነ ሸወታት ኣብ ምህንዳስ ዘለዎ ተራ ልዑል እዩ ስለዚ ብፀወታ ሙሉእ ብምሉእ ተኸሲሩ ማለት እዩ ትበቕዓት ናይ ኣሌክሳንደር ብዓብኡ ከዓ ቲያጎ ኣልካንትራ ንፀወታ ከመይርግፀላ ኣሎ ንሊቨርፑል ኣብ ዝሓለፉ ፀወታት ክንሪኦ ፀኒሕና ፋቢኒዮ ዘለዎ ኣብርክቶ ርኢኻ ክልቲኦም ዕረፍቲ ተዋሂብዎም ኣሎ መሓመድ ሳላሕ ከዓ ብተመሳሳሊ ማለት እዩ ግን ከዓ ከምዚኦም ዓይነት ተፃወቲ ዕሪፉ እናሃለወን ከሎ እታ ተሰሊፋ ዘላ ጋንታ ክትሪአን ከለካ ነቲ ዕምቆት ጋንታ ኣሚኑ ድዩ ዝበልካዮ ብልክዕ ወላ እውን ቅድሚ ፀወታ ምስ ቤት ስፖርት ኣብ ዝገበረ ቃለመጠይቕ እንተርኢኻዮ ንግደደሉ እዩ ከምዚ ዓይነት ለውጢ ናይ ተፃወቲ ክንገብር ግዴታ እዩ ምክንያቱ ድሕሪ ክልተ መዓልትን ፈረቓን ኢና ንዛ ፀወታ እዚኣ ንካይዳ ዘለና ማእከላይ ሰሙን ብረቡዕ ተፃዊትና ኣብ ሻምፒዮንስ ሊግ ሕጂ ናብ ኒውካስል ተጓዒዝና መፂና ነዚ ፀወታ ዝካይድና ከዓ ንስፓኛ ጉዕዞ ይፅበየና ኣሎ ከምዚ እናኮነ ከሎ ሲ ኣብ ነፍሰከፍ ፀወታ ሓንቲ ዓይነት ጋንታ እናሰለፍና ክንከይድ ኣይንክእልን ኢና ዕንቆት ጋንታና ንኣምን ኢና እቲ ብስለፍ ተፃወታይ ከዓ ነቲ ቅድሚኡ ተሰሊፍዎ ዝነበረ ቦታ ዝገብሮ ኣበርክቶ ክገብር ከም ዘለዎ ፈሊጥ እዩ ዝኣቱ ኢልዎ ናብ ኬታ ከዓ ነታ መዕወት ይትሸቶ ምምዝጋቡ ኣብቲ ማእከል እዩ ተሰሊፉ ከምዚ ክገልፀልካ ዝፅናሕኩን ፋቢኒዮን ቲያጎ ኣልካንትራን ኣዕሪፉ ስለዚ ተርኡ ክፃወት ክኢል ኣሎ ማለት እዩ ልክዕቲ ቲያጎ ኣልካንትራ ዋላ ፋቢኒዮ ብካልእ መገዲ ዝህብዎ ኣበርክቶ ንዛ ጋንታ ሊቨርፑል ብሓደገኛ ውፅኢት ያወዲኣቶ ነዚ ፀወታ ከምቲ ዝረኣናዮ ክሳብ ዳኛ ንፀወታ ብፊስካ ዳዓፅወስቲ ሓደ ብባዶ ፍፂም ውሕስነት ዘለዎ ዓይነት ውፅኢት ኣይኮነን ኣብ ተወሳኺ ግዜ ኒውካስል ሮበርትሰን ዝኣለያ ኩዕሶ መጥቃዕቲ ፈጢራታ ዝነበረት እንተዳሪኢኻስ ማዕረ ናይ ምዃን ተኽእሎ መሃለዋ ነይሩ ናብ ከምዚ ክትወድቕ ትገበራ ከዓ እቲ ብኽነት ናይ ሳድዮ ማነ ከን ዝረኸበን ዕድላት ናብ ሸቶ ክቕይር ዘይምኽኣሉ ሓደ ካብቲ ዝዓበየልካ ክትገልፆ ትኽእል ኢኻ ግን ከዓ ኒውካስል ኣብ ብቕዓ ድፀንሐት ጋንታያ ኣብ ሜዳኣ ንዝሓለፈ ሽዱሽተ ፀወታት ብተኸታታሊ ክትዕወት ስለ ድፀንሐት ከምዚ ዓይነት ሃርድሽፕ ክፈጥረላ ከም እትኽእል ንሊቨርፑል ኣብ ግምት ተእትወ እዩ ኣብ መወዳእቱ እቲ ሰለስተ ነጥቢ ኣገዳሲ ከምቲ ብተደጋጋሚ ዝግለፀ እውን ኣብቲ ምውዳእ ፀወታት ፕሪምየር ሊግ ሓደ ብባዶ ጥራይ እንዳተዓወትካ ምካድ እውን ንባዕሉ ምልክት ናብ ዋንጫ ወይ ሻምፒዮን ናይ ምዃን ተኽእሎ እዩ ተባሂሉ ይግለፅ እዩ ተዓወት ሒዛ ተወፅእ ኣላ ዝዓበየዛ ጋንታ ኣብዚ ፀወታ እዚ ሒዛቶ ዝወፀት ክብሮ ወሰን ተዳሪእናዮ ናይ ገዛ ርእሳ ኣብ ሓደ ዓመተ ውድድር ዝበዝሐ ዓወታት ድመዝገበትላ ክትከውን ክኢል ኣላ እዚ ማለት እንታይ እዩ 42 ፀወታት ኣብ ኩሉ ዓይነት ውድድራት ተዓዊታ ኣላ ሊቨርፑል ነቲ ኣብ መፋርቅ ሰማንያታት ኣመዝጊባቶ ዝነበረት 41 ዓወታት ኣብ ሓደ ዓመተ ውድድር ክብሮ ወሰን ክሰግሮ ክኢል ኣላ ማለት እዩ እዚ እንታይ ደርእየና ሊቨርፑል ከም ታሪክ ምልስ ኢልካ ንድሕሪት ወላ ንሕናት ዋንቲ ዲፕሊ ንፍልጣ ጋንታ ኣይትኩን ግን ኣብ ሰማንያታት ክምህ ዘይትብል ጋንታ ምንባራን ካብ ዝበለፀት ኣብ ኤሮጳ በሎ ብዓለም ፅዋዕ ዝነበረት ጋንታ ምኳና ንፈልጦ እዩ ስለዚ ነታ ኣብቲ እዋን ዝነበረት ጋንታ ኣብ ዓመተ ውድድር ሙሉእ ዘመዝገበ ተዓወት ክትሰግሮ ካብ ካልእ እዛ ሕጂ ናይ የርገን ክሎብ ጋንታ እታ ዝበለፀት ሊቨርፑል ንርኢ ምህላውና ሲ ኣብ ግምት እናእተናያ ክንከይድ ክንክእል ኣለና ዝብል ምጉታት እውን ይለዓል ኣሎ ስቲል ግን 42 ዓወታት ናይ ገዛ ርእሳ እያ ኣማሓይሻቶ እምበር ኣብ ቅድሚኣ ኣሎ ክብሮ ወሰናት ብካልኦት ክለባ ዝተተሓዘ ብኤቨርተን 43 ዓወት ኣብ ሓደ ዓመተ ውድድር 1984/85 ዝተታሓዘ ኣሎ ነዚ ንክትመዓራርዮ ሓንቲ ዓወት ከተገድሰያ ተሪፉ ዘሎ ፀወታት ነዚ እኳ ክትበፅሑ ደፀግማ ይመስልን ማንቸስተር ሲቲ ዘቐመጠቶ ከዓ ኣሎ ክብሮ ወሰናት ጓርዲዮላ ካብ ዝመፅእ ማለት እዩ 17/18/44 ዓወት ኣለዋ ሲቲ 2020/21 ከዓ 47 ዓወታት ኣቐሚጣላ ሲቲ ካብኡ ዓቢ ከዓ ብ2018/19 50 ዓወታት ኣቐሚጣቶላ እዚ
ከቢል ዝገብሮ ማለት ሊቨርፑል ነዚ ክትመዓራረት ኮይና ዝዳርጋ ትሪፍዋን ዘሎ ኩሉ ፀወታት ክትዕወተሉ ክትክእል ኣለዋ ማለት እዩ። ናይ ማንቸስተር ዩናይትድን ብ2008/9/44 ዓወት ኣሎ። ብገዛእ ርእሳ ክትዕቅና ከለካ ግን ምናልባትታ ዝበለፀት ሊቨርፑል ኣብ ታሪክ ክትከውን ትኽእል እዛ ክሎብ ሕጂ ሰሪሕዋ ዘሎ ንኣርባዕተ ወናጩካ ትወዳደር ስለ ዘላ ምስኡ ተሓሒዝካ እንተ ደኣ ካብዚ ኣርባዕተ ወናጩ ንኩሉ ተዓዊታት ዝተወዲያ ብዘይማት ንስ እዩ ትሪፕል ዓወታት ወይ ስልሳዊ ዓወት ንድሕር ዳ ኣመዝጊባ እውን ብሉፅነታ ዝኽእል ኣይክህሉን እዩ። ስለዚ ክልቲኤን ክለባት ማንሲቲን ሊቨርፑልን ዘመዝገቦ ዓወትን ዘዕረፍዎም ተፃወትን ኣብዚ ሳልስቲ ኣንፃር ስፓኛውያን ክለባት ሪያል ማድሪድን ቪያርያልን ንዝተሰርዐለን ካልኣይ እግሪ ግጥም ፍርቂ ፍፃመ ክሳብ ክንደይ ከርብሐን ይኽእል? ልክዑ እቲ ኣዕሪፈኖኦም ዘለዋ ተፃዋት ልክዕትን ስፓኛውያን ክለባት ከዓ ብተመሳሳሊ ንሱ ዓይነት ስጉምቲን ወሲደን ሎሚ ቀዳም ኣብ ዘካየደኦ ፀወታት ማድሪድ ኦልሬዲ ሻምፒዮን ኮይና ኣላ። እቲ ስፓኞል ኣብ ዘካየደቶ ፀወታ እንድሕር ዳርኢኻ ኣብቲ ኣሰላልፋ ዝተጠቕመሉ ካርሎ ኣንቸሎቲ ኣብ ቅድሚት ሮድሪጎ ዲያዝ ኣሰንሲዮ ሒዙ ይወሪዱ ቬኒሲየስ ጁኒየርን ቤንዚማን ኣዕሪፎም እዮም። ኣብ ማእከል ካማቪንጋ ሰባዮስ ሞድሪች እዮም ወሪዶም ካሲሚሮ ምናልባት ማህረምቲ ነይርዎ ብዝሓለፈ ግን ኣብ ድሕሪት ኣብ ምክልኻል ተሰሊፉ ስለዚ ተመሊስዋሉ ንዛጋንታ ማለት እዩ። ቫልቬርዶ በሎ ቶኒ ክሮስ ግን ኣዕሪፍ እዩ። ኣብ ዳሕርዋይ መስመር እንድሕር ዳርኢኻስ ኣርባዕትኦም ቶም ቀዳሞ ተሰለፍቲ ዝነበሩ ኣብ ኢትሓድ ኣይተሰለፉን። ማድሪድ እውን ብመንፁሩ እንተሪኢኸያስ እቲ ላሊጋ ብነዊሕ ፍልልይ ክትመርሖ ስለ ዝፀንሐ ሻምፒዮን ምዃና ስለ ዘረጋገፀት ሲ ካብ ሲቲ ንላዕሊ ደይስ ዝከፈሉ እዩ ክትዕርፈሉ ትኽእል ተፃወቲ ነይሩ ከምዝገልፀልካ ፅንሓ ኩሉ ኣርጋ ጋንታ ምልእቲ ቀይሩ እዩ ነዚ ዓወት ክመዝግቦ ክኢሉ ማለት እዩ። ቪያርያል እውን እንተዳሪእናያ ናብ ዲፖርቲቮ ኣላቨስ ተጓዒዛ 2-1 ኣብ ዝተሰዓረቶ ግጥም ኡናይ ኤምሪ ዳርጋ ጋንታ ምልእቲ ተዕሪፍዋ ክትብሎ ትኽእል ኢኻ። ሓደ ክልተ ጥራይ እዩ ኣብታ ኣብ ኣንፊልድ ዝተሰለፈት ጋንታ ሰሊፉ ፓው ቶረስ፣ ቺኩዌዘ ካብቶም ዝነበሩቲ ፀወታ እዚኦም እዮም ተሰሊፎም። ካብ ሓላው ልዳት ጀሚርካ ዳርጋ ዕረፍቲ ኣውጅላ ጋንታ ምልእቲ እቲ ረብሓታት ሲ ልዕሊ እዘን እንግሊዛውያን ጋንታት ተን እስጳኛውያን ክለባት እየን ረኪቦን ክትብል ትኽእል ኢኻ ብምዕራፍ ፀወታ ብዛቀዳሚ ሰንበት። ስለዚ በዚ መንፅር ናይ ፍርቂ ፍፃመ ግጥም ቻምፒዮንስ ሊግ ኣዝዩ ሓያልን ጥንቃቐታት ዝበዝሑን ከም ዝኸውን ክግምቶ ንኽእል። ሕራይ ናብቶም ካልኦት ሊጋት ኤሮጳ ክንሰግር ኣቀዲምካ ክንጠቕሶ ፀኒሕካ ሪያል ማድሪድ ብመንገዲ እቲ ትማሊ ኣብ ልዕሊ ኤስፓኞል ዘመዝገበቶ ናይ 4 ባሉ ዓወት መበል 35 ፅዋዕ ላሊጋ ዓቲራ ኣላ። ካብታ ካልኣይ ተርታ ሒዛ ዘላ ሴቪያ ብናይ 17 ነጥቢ ፍልሊ ቻምፒዮን ምዃና ክሳብ ክንደይ ዕውት ወቅቲ ከም ዘሕለፈት ዘንፀባርቕ እዩ። ተወሳኺ ኣሰልጣኒ ካርሎ ኣንቸሎቲ ዘለዎ ካሪዝማን ኣደናቅ ተመክሮን ኣብ ዝሓለፈ መደብና ተንኪፍከያ ነርካ ድሕሪ 2004 ማለት ኣብ ውሽጢ 18 ዓመታት ኣብ ሓሙሽቱ ሊጋት ኤሮጳ ቻምፒዮን ክኸውን ምብቅዑ ከመይ ትንተን? ተወሳኺ ኣብ ሪያል ማድሪድ ፈጢርዎ ዘሎ ውህደት ከ ከመይ ትርዮም? ናይ ሎሚ ዓመት ውድድር ላሊጋ ዳርጋ ውድድር ኢልካ እውን ኣይትገልፆን ኢኻ ጅምር መሰበለት እያ ማድሪድ ትልልያን ፂፋቶ እቲ ዳረጋ ትኽእል ብዓቕሚ እውን ኔራ ክትብላ ትኽእል ጋንታ ኣይነበረትን። ሰብያ እያ ዳርጋ ብዝሓሸ ቀሪባታ ትጓዓዝ ኔራ ባርሴሎና እቲ ዝነበረ ሃዋህዋ ንርኢና ኢና ኦልሞስት ሰለስተ ግዜ ተረኣየላ ኣብዚ ዓመተ ውድድር ክትብል ትኽእል ኢኻ። ሓደ ትሕቲ ሮናልድ ኮማን ብትሑት ብቕዓት ድሕሪኡ ዣቪ ምፅ ኢሉ ቅርበተኻዊ ለውጢ ኣምፅኡ ተኸታታሊ ዓወታትን ዘይተሰዓርነትን ዓቂቡ ንቅድሚት ክመርሓ ፀኒሑ ኣብዛ ዝሓለፈት ወርሒ ወይ ሳምንቲ ከዓኒ ከምዚ ክንሪኦ ዝፀናሕና እቲ ብቕዓት መሊሱ ክወርድ ፀኒሕሎ ማለት እዩ። ኣትሌቲኮ ማድሪድ ምስ ዝሓለፈ ዓመት ሻምፒዮን ዝኾነቶ ኣብ ግምት እቲኻ እቲ ትፅቢት ካብታ ጋንታ ካልእ እኳ እንተነበረ ግን ኣትሌቲኮን ሲሞንን ነዚ ዓመተ ውድድር ወላ እውን በቲ ፅባቐ ፀወታ መልክዕ ክትሪኦም ከለካ ብዙሕ ዝተነቕፍላ ዓመት የመሕሊፎም ከምቲ ዝድለይ ነበረትን። ስለዚ ማድሪድ ነበር 35 ዋንጫ ላሊጋ ግብሮ ወሰን ዝኾነ ዓወቲ ነታ ክለብ ክተምፅኣሉ ዝኽኣለት መገዲ ክትሪኦም ከለካ ብዘይ ተወዳዳርነት እዩ። ካርሎ ኣንቸሎቲ እሱን ተመክርኡን ገለፅካዮ እዩ ኣብ ሓሙሽተ ዓበይቲ ሊጋት ኤውሮጳስ እቲ እንኮ ኣሰልጣኒ ንሓሙሽተ ክለባት ሻምፒዮን ዝገበረ ክኸውን ክኢሉ ኣሎ ድሕርዚ ዓወቱ ኣብ ሪያል ማድሪድ። ካሪም ቤንዚማ ነዚ ዓወት እዚ ብዝለዓዓለ ዝፅዋዓሉ ኣጥቃዒልካ ክትገልፆ ትኽእል ኢኻ
ربعان كلتن شوطات ربعان كلتن شوطات مزجيبو إسران شدشن شوطات أبلا ليغا كوتر كيلو بينسس جينير بتمساسالي بخلاي درجة هاد صوع تغريخة نس بنزيما زنبورو وهدا تبزع عمته وردر كابت بفوليز قلاسيو أبزليك تقوى مدريج كابتي مع كلميدا كلاس نيرو عجي تي زعابي دخام ناي ريال مدريد ويتي زي ما تاتن تاقانتا بالانس دي قبرايل كاتقلصو تي دحرواي مسمراي لو معمد دحرواي مسمرا كم تزدلة دلدل عين برن دنكا نتي لاليغا نخطعوتلو أقول كتب له تغريخة تي مسمر مكلخات أبتي أوروبا وددر نمزازة مصوتا خبص حاديو سيتي تسعويرو أميدو كن رئينا حبيرنا جن بحافة شاطريون كلها أنشلوتي كابتي تحد بلا سرح ناي إيفرتني نبتعب سرح تمليسو ونياتو قرقتي كمسال تانز درجوس وقردي لهم دنبرر إنينا أبتي بريمير ليج ني إيفرتن كابارو نمهناز تودا داري دقانتان مقبرا زكايروز نبرت سعري كابو يا مدريد صويعته كابو مسيخاء تمزع عينت قانتا جيرو خان تسا مخالو نيب حقي ولا نتاريخون كتصحفو مخالو تذكاري أسلطاني قبرويو ستيل كم تبزح لفي مدرب زقل اسكولكا تدعا نمزازة مصوتا مريحوا اتي انكو أسلطاني ابحموش نمزازة مصوتا شامبيونس ليك تقرب اوين كخوني لازز عمد فليت تكوني عنو عمالك رايمو اب موداتا تمالي سألاون زناون وكلتا ساوتي مينو رايولا كابزا عالم بموت تفالي لو بزعبا موتو زلو زيناو شفنتاتن ابتوم زو كلوم زنبرتت ساوتي زفترو سلوان كمي كوني خل واه ابتوم سوبر ايجنت استباهلوم زقلسو نايز جيزي ايو جورج مندس من البات تي فلوت وكلتا ساوتي كوني خلي مينو رايولا خابز حرف وانات سمون ناقن نخمت سنحيو التي مسكلبات ناي مسمع عاقمو ولو ان تتصاوتي تساليو مقدم ام غير كريو تصنحه بحريات قال كل ريخه مودما نابسراح زي باهاند بيت زاتو سب مخانو معجسي بترغاغامي غلصيو ابتي ناي سدرابيتو عاب ريستورانت اب هولاند زركب كم سراح بيسا كوكو خوين سرح زنبري شين قعتم انت 93 روبيانسنس تبعلو وري وكيل تصاوتي جينيس بيركام كاب اياكس ناب انتر ميلان كسغاغرون كله ترجمان دليو همزي بترغوم استحاغاغوزو سب مزدلي مينو رايولا مصيملو بزي ايات جمر حجيتي صلوا نابتي ناي صراح وكلنا تصاوت مئتاو ناي حق تمرت نيرو نتي ناي سدرابيتو تكالات نمو كاريلو زوسرو تمرتيو بزي اغلتي ايجنتس مالت وكل تصاوتي انت عين اسم معاتي كايدو ناي ورقه صراحه وتبلو كله مستعزبه ناب تصراح كأتو خيلو قداماي ناب كم زعينة سلواز اللو وكيل نكخوون زحق زوخاء زلاتان إبراهيموفيتشي طب جيزيان سنتو تحيزو نسيهم وكيلو خيلو أبد جيسو إبراهيموفيتش كأخم تسعاتاي انتا عينة زنان سمن زلون مخانر إنيا بعابي أخاني أب استفلاليا عبيت كلبات سلستزوارة إبراهيموفيتش نازي وكيل تسعاتزي أب عبيت صراحات كتسمد أخيلو مالتي قابتي نبوغبا بخلت تشحن عصر شدشتن كاب جيفينس نا مانشستر يونايتد نمملاسو استخايد زرربات بتي زكايرو اسالطو 10 مليون باوند اتاوي مغبارو يغلصيو بدحرزغن مس مانشستر يونايتد دارغا صردي خوينو كنتي نكتاتلو زنبرنا مخنياتو يونايتد ات 20 اي حقو سان كندو عينت غنزب كغحت مخالو خابتي سممعات انتدا كوم عينت غنزب زي كفيلاتو خا نبوغ باخ ترخبو خم ديت غيري يونايتد زر ربعات زكايدو نيرو بدحري انت داري خاب تمسحسالي هالاند خاب اوستريا ناب دورتموند خاتون كلو نا مانشستر يونايتد يدارغا ودي نيرو مخنياتو سولشير وداغوري صبو غيري فولتو مينو نا مانشستر نخمت ودي إلو كنسو نتا رايولا زحتتا 18 مليون باوند كثليت موشيش اختبلو تقل يونايتد داغماي كم زختو تسع سلازي دليت كتكوفلو سلازي دليت نزو كيلزي مقدو تغيروا ترى إمارتي لكن متى يسألوا مخانو مستر أليكس فورغسون أبقي كي عم قط أتي مارسي سب نمزن قال دحرج بلا يكونن مستر غوارديلاون كم متى مسا سالي أقوم عينت كي قطات أتي نيرو بزغاء تي دمو كوي معكنا الزينة نمجلس يودس بيو عينت سب كخون كيلو مارتي كم زي سجل صخاء حجي في اللعب ذات مس زلا كرامات ناي بوغبا ناي هالاند عبيتي سرحت مستر غاروم حيزن هالون كله بفلاي كان هالاند
ካብቶም ዓበይቲ መስርሓት ክኾኑ ኢኻ ትፅብዮም ሕጂ ካብ ዶርትሙንድ ናብ ዓባይ ክለብ ኣብ ዝኣትወሉ እቲ ክፍሊት ናይ ሃላንድ ፍርቂ ሚልዮን ፓውንድ ሰሙናዊ ንክበፅሕ ድለክዖ ንሱ እዩ ዳርጋ ኢኻ ክትብሎ ትኽእል። ንሃላንድ ምፍራም ዝብገሳ ማድሪድን ማንቸስተር ሲቲን ምዃንን ርኢናዮ ኣለና። ኣብ መንጎ ክልቲአን ስን ኣብ መን ይውድእ እዩ ፀኒሑ ትሕቶ ናብ ማንቸስተር ሲቲ ንክኣት እውን ተሰማሚዑ ይበሃል ኣሎ። ነዚ ኩሉ እዚ ዓበይቲ ስራሕውቲ ሒዙ ከሎ ብጥዕናዊ ፀገም ብሞት ከም ዝተፈለየ እቲ ዜናታት ጋዋሕ ኣሎ። ሕጂ ማዕከና ዜና ስፖርት ንስሙሉዕ ኢለን ድሕረ ባይትኡ ተወኪሰን ክዛረባሉ ክትርኢን ከለኻስ ማዕር ክንደይ ፀላዊ ሰብ ኣብቲ ፀወታ ኩዕሶ እግሪ ኮይኑ ምፅንሑ ዘርእየካ ኢልና ክንገልፆ ንኽእል ኢና ብሕፅር ዝበለ ናይ ራዮላ። ከም ኩሉ ግዜ ብስም ተኸታተልትና ከመስግነካ ይፈትዮ ማ ይቕንለያኖ ንሄኖክ ኣብ ቅፃሊ ይራኸበና ከም ኩሉ ግዜ ክቡራ ተኸታተልትና ደጊምና እንኳዕ ናብ ክቡር በዓል ዒድ ኣልፈጥርን ዳግማይ ትንሳኤን ኣብፀሓኩም እንዳበልና መደብና ኣብዚ ክንዛዝም ኣብ ቀፃሊ ብዝተፈለየ ትሕዝቶ ክሳብ ንራኸብ ሰላም። Thank you.